ኣብዚ ሓደ ንእስ ዝበለ ኣርእስቲ ክንርኢ ደሊ ኣለኹ። ኣርእስቲ ስብከተይ ወይ ትምህርተይ እንታይ ዝብል? የሱስ ጎይታ ክብሪ እዩ፣ ወይ ከዓ የሱስ ተስፋ ክብሪ እዩ ዝብል። መበገሲ ቃል ኣብ ቆሎሴ ምዕራፍ 1 ፍቕዲ 27 ዘሎ እንድሕር ርኢና ከምኡ ይብለና፣ ክርስቶስ ኣባኻትኩም ሲ ጎይታ ተስፋ ክብሪ እዩ ይብለና። ሃሌሉያ። ቆሎሴ ምዕራፍ 1:27። ከምቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ ይብል። ንሱ እውን ኣባኻትኩም ተስፋ ክብሪ እዩ። ሃሌሉያ። ኢየሱስ ኣብ ህይወትና ተስፋ ክብሪ እዩ። ኣሜን። ኢየሱስ ኣብ ኣገልግሎትና ተስፋ ክብሪ እዩ። ኣሜን። ኢየሱስ ኣብ ኩሉ ንገብሮ ተስፋ ክብሪ እዩ። ኣሜን። ጎይታ ክብሪ እዩ። ኣሜን። ንሱ ምስ ንህሉ ዝህሉ ምሳና ኢና ንኸብር። ክብረትና ንሱ ምህላው እዩ። ጽባቐና ንሱ ምህላው እዩ። ኣብዚ ዘገርም ትምህርቲ ኣሎ። ኣብዚ ከነንብቦ ዝጸናሕና ወንጌል ዮሃንስ መርዓ እዩ ተገይሩ። ብዙሓት ዕዱማት ኣለዉ። እታ ቀዳመይቲ ዕድምቲ ኣብኡ ኣላ ዝበለና ኣደ ጎይታና የሱስ ክርስቶስ ማርያም እዩ ዝብለና። የሱስ ካብ ምስ ደቂ መዛሙርቲ ዓዲሙ መጺኡ በለና። እዚ መርዓ ፍሉይ ዘብሎ ዋላ ሓደ ነገር የለን። ከም ኩሉ ሰብ ዝገብሮ እቲ በዓል ውራይ ወይ እቲ መርዓ ዝገብር ወይ እቲ መርዓዊ ከም ኩሉ ሰብ ውራይ መደብ ገይሩ፣ መርዓ ገይሩ፣ ዕዱማት ዓዲሙ እቲ ዝግበር ገይሩ። እንታይ ዝብለና ቃል ኣምላኽ ኣብ ፍቕዲ 6? ኣብኡ ኸዓ ከም ስርዓት ምጽራይ ኣይሁድ ሽዱሽተ ኣጋነ እምኒ ተተኺሉ ነበረ። እቲ ኣጋነ ከክልተ ወይ ሰለስተ ዝንግሪር ዘግብእ እዩ። ከም ስርዓት ኣይሁድ፣ ከም ስርዓት ናይቲ ከባቢ፣ ከም ስርዓት ናይቲ ጎደቦ ወይ ከም ስርዓት ናይቲ ምምሕዳር፣ ከም ልምዲ ዝተገበሮ ሽዱሽተ ኣጋነ ኣሎ። ኩሉ ሰብ እዩ ዝገብሮ፣ ስርዓት እዩ ኣብ ኣይሁድ። ኣይሁዳውያን ካብቲ ደስ ዘብለካ ብስርዓት ዝመላለሱ እዮም። ብስርዓት ኣምላኽ ልምዲ ስለ ዘለዎም ካብ ኣቦታቶም ኣትሒዞም እንታይ እቲ ስርዓታት ኩሉ እዮም ዝፈልጥዎ። ኩሉ ዝገብሩ ኸዓ ብስርዓት እዮም ዝገብሩ። ኣብ ገለ ገለ ካብኡ ዝሓለፈ ሕማቕ ነገራት እኳ ክህልዎ ይኽእል፣ ግን እቲ ዝገብርዎ ልምዶም ኣይቅይርዎን እዮም፣ ኣይተሓዋወሱን እዮም። ከም ልምዲ ናቶም እናገበሩ እዮም ዘመላለሱ። ስለዚ ኣብዚ ዓዲ እዚ ኣብ ናይ ገሊላ እንታይ እዩ ዝኾን ዘሎ? ከም ልማዶም ወይ ከም ስርዓት ናይቲ ኣይሁድ ዝተገበረ መርዓ እዩ ነይሩ። ከም ኩሉ ሰብ ከዓ ጎይታና ተዓዲሙ፣ ከም ኩሉ ሰብ ከዓ ኣዴና ማርያም ተዓዲማ፣ ከም ኩሉ ሰብ ከዓ እቶም ደቂ መዛሙርቲ ካልኦት እውን ተዓዲሞም ማለት እዩ። ስለዚ ኣብቲ ኣተገባብራ ናይቲ መርዓ ፍሉይነት ዝበሃል የለን። ኣብቲ ዝተገበረ ዝተቐረበ ቅራቦ፣ ዝተቐረበ እንጉደት ፍሉይነት የለን። ሰባት ብምዕዳሙ ፍሉይነት የብሉን። እቲ ፍሉይ ዝገብሮ ጎይታና የሱስ ክርስቶስ ኣብኡ ምህላዉ ወይ ጎይታና የሱስ ክርስቶስ ኣብኡ ተዓዲሙ ምምፅኡ፣ እዚ እውን ፍሉይ ነገር ኣይገብሮን እዩ። ምኽንያቱ ጎይታና የሱስ ክርስቶስ ወዲ ገሊላ እዩ፣ ኣብ ገሊላ እዩ ዓብዩ። ቃል ኣምላኽ ከምኡ እዩ ዝብለና። ዮሴፍ ናብቲ እግዚኣብሔር ዝበሎ ቦታ ከይከይድ ፈሪሁ ሲ ኣብ ገሊላ ተቐመጠ እዩ ዝብለና። ኣብ ናዝሬት ማለት እዩ። ኣብኡ ተቐሚጡ ኣብኡ ነብር ነይሩ ማለት እዩ። ስለዚ ኣብኡ ስለ ዝዓበየ ከም ሕብረተሰብ ናይቲ ሰብ፣ ናይቲ ህዝቢ፣ ናይቲ ከባቢ ተዓዲሙ እዩ ዝመፅእ ዘሎ። እምበር የሱስ ስለ ዝኾነ ወይ የሱስ ገለ ነገር ስለ ዘለዎ ፍሉይ ገይሩ ዘምፅኦ ኣይኮነን። ግን እቲ ታሪክ ክትርኸልና ከሎ ወይ ሓውና ወንጌላዊ ዮሃንስ ኣደ ጎይታና የሱስ ክርስቶስ ኣብኡ ከም ዘላ፣ ጎይታና የሱስ ክርስቶስ በዓል ውሎ ምስ ደቂ መዛሙርቲ። ስለዚ እቲ ከምዚ ኢሉ እንከሎ እቲ ውራይ መቸም ኣነ ኣብ ዓዲ ብዙሕ ከም ተዓጣቓይ ኮይነ የገልግል እየ። ኣሎ ዝጎድል። ብፍላይ ነቲ በዓል ውራይ ዓብዪ ዓብዪ በሰላ እዩ ዝሓድገሉ። እቲ ጎደሎ ናቱ፣ እቲ ገለ ነገር ተተባላሽዩ ወይ ተጎዲሉ ዝሳቐዮ ስቓይ ብዙሕ እዩ። እዚ ኩሉ ሰባት ዓዲመ፣ እዚ ኩሉ ውራይ ገይረ፣ እዚ ቀሊል ነገር ኣይኮነን። ውራይ ንምግባር ዝግበር ወይ መርዓ ንምግባር ንእሽተይ ነገር ኣይኮነን። ብዘለካ ዓቕሚ ኢኻ ክተጽፍፎ ትደሊ፣ ብዘለካ ዓቕሚ ኢኻ ክተጸብቖ ትደሊ፣ ብዘለካ ዓቕሚ ኢኻ ነቲ ውራይ ከም ውራይ መሲሉ ክሓልፈልካ ትደሊ። ስለዚ ገለ ነገር ክጎድል ከሎ ኣብቲ በዓል ውራይ፣ ኣብቲ ዋና፣ ኣብቶም ቤተሰብ ዝመጽእ ሸቆረራ፣ ስክፍታ፣ ሕፍረት ብዙሕ እዩ። ስለዚ ገለ ነገር ከይጎድል ኩሉ ጋና ቅድሚ ዓመት፣ 2 ዓመት፣ ሎሚ ደኣ እቲ ባህሊ እናተቐየረ ዓርከይ ዓርክኻ እናኾነ መጺኡ። ሽዑ ንሽዑ እናገበሩ እምበር፣ ቀደም ኣቦታትና ብኪዳን፣ ብዕርክነት፣ ምስ ተዋሃቡስ ስጋብ ዝዓቢ፣ ስጋብ ዝጉበዙ እናተጸበዩ፣ ብዙሕ እናዳለዉ እዮም ዝኸዱ። ንመርዓ ተባሂሉሲ፣ ብፍላይ ካብ ከባቢና ርሕቕ ኢሉ ኣብ ናይ በዓል ቆላታት ከባቢ መርዓ ክገብር እንድሕር ኮይኑ፣ እዚ ዓመት እዚ እንድሕር ፈሊጡ፣ እዚ ዓመት እንታይ ክገብር ዘለዎ? ክጽብቐሉ መታን ነቲ ስዋ፣ ነቲ ዳጉሻ ስዋ ዝኸውን፣ ከምኡ ኢሉ ከሎ፣ ምስኡ፣ ምስ ሓሰሩ ከሎ እዩ ተቐሚጡ ዝኸርብ። ሓደ ክረምቲ ማይ ይሃርሞ። ዳሕራይ ካልኣይ ቆብዒ ምስ መጸ እዩ ዘኺዶ። ክጽብቕ ማለት። ከመይ ዝበለ ስዋ ክኾን ኣሎ ማለት እዩ፣ እቲ ውራይ ክጽብቕ። ስለዚ እንታይ እዩ ዝብል ዘለኹ? ተዳልዩ እዩ ዝገብሮ እቲ ሰብ። ንምድላው ተባሂሉሲ ክንድዚ ነገራት እዩ ዝገብር። ነቲ እኽሊ ከየእተወ ከሪሙስ፣ ሓጒስ ከሪሙስ፣ መሊሱ ካልኣይ ሓጋይ ምስ መጸ፣ ካልኣይ ቆብዒ ምስ መጸ እዩ ዘእትዎ። ስለዚ ኣብዚ ውራይ እዚ ገለ ነገር ክጎድል ኣይተደለየን፣ ገለ ነገር እውን ክኸፍእ ወይ ሕማቕ ክበሃል ኣይደለየን እቲ በዓል ውራይ። ግን ዕድል ኣይገበሩን፣ ኣጋጢሙ። ወይኒ ተወዲኡ። ሸበድበድ ኢኻ ትብል፣ ገለ ነገር ተወዲኡ ኣለኻ። ብፍላይ ካብ ዝስተ ካብ ዝብላዕ ወዲኡ ክትበሃል ከለኻ ብዙሕ ኢኻ በቃ ትስከፍ ኢኻ፣ ነገራት ኣይትቕበሎን ኢኻ። ኣብዚ ነገር፣ ኣብዚ ኩነታት ግን በቃ ኣጋጢሙ። እንታይ እዮም ኣቦታትና ከዕልሉና ከለዉ፣ ክነግሩና ከለዉ፣ ብዛዕባ ናይ ሞት ክነግሩኻ ተደልዮም፣ ኣይትምተኒ ደኣ እምበር ከምዚ እናበሉ እዮም ዝነግሩኻ። ሕጂ ኣየጉደለና እምበር፣ ክጎድል እንከሎ ኣብ ህይወትና፣ ኣብ ናብራና እንታይ ዝኸውን ጽቡቕ ነገር ኣይኮነን። ካብ ውሽጢ ሕልናና ኣትሒዙ ንረኣይና፣ ከባቢና ንስከፎ፣ ንሽቑረሮ፣ ብፍላይ ኣብ ባህልና ከምዚ እኳ እዩ ሓሊፉ መርዓውን ውራይን ክበሃል ኣይትደልን ኢኻ። ብዝተኻእለካ ክተጸብቖ ኢኻ ትደሊ። በቲ ሓደ ወገን ጽቡቕ እዩ ከምኡ ምባልካ፣ ልዕሊ ዓቕምኻ ምንባር ክትገብር ከኣ ክፉእ እዩ። ኣብ ዕዳ ትኣቱ ኢኻ። ኣብ ዕዳ ዝኣትዉ ብዙሓት ኣለዉ ኣብ ዓድና ማለት እዩ። ንውራይ እንዳኾስቶ ክመስል ተባሂሉ፣ ንመሓዛይ ክመስል ተባሂሉ፣ ንዓርከይ ክመስል ተባሂሉ፣ ንጎረቤትና ክመስል ተባሂሉ ዝነብሩ ብዙሓት እዮም። እዚኦም ንህይወቶም ዘይኮኑ ንህይወት እቲ ጎረቤቶም የዕሩኽቶም ዝነብሩ እዮም። እዚ ግን ከምኡ ኣይኮነን ገይሩ እቲ ሰብ፣ ከም ልማድ ገይሩ እዩ፣ እቲ ዝግብኦ ገይሩ እዩ እቲ ሰብ። ነገር ግን ከምኡ ኮይኑ ጎዲሉ፣ ጎደሎ ንብረት መጺኡ፣ ጎደሎ ምቕራብ ተቐሪቡ፣ ጎደሎ ነገር ኮይኑ። እዚ ኩሉ ሽዱሽተ ኣጋንንት ተሰሪዑ ተቐሪቡ ከሎስ ከመይ ግብሪ ጎዲሉ? ከም ስርዓት ተገይሩ እንከሎ ከመይ ገይሩ ጎዲሉ? ይገርመኒ። ስለዚ ኣደ ጎይታ እንታይ እያ ትብል ኣብዚ ኣዴና ማርያም እንታይ እያ ትብል ዘላ? ወይኒ ምስ ተወደአ ኣብ ቁጽሪ 3 ኣደ የሱስ ወይኒ እምበር የብሎምን በለቶ። ስለዚ ወይኒ እምበር የብሎምን ክትብል ኣዴና ማርያም ክትመጽእ ከላ ገለ ነገር ትፈልጠሉ ነገር ኣለዋ። ንኻልእ ሰብ ኣይበለትን፣ ነቲ ተዓጣቒ ኣይበለትን፣ ነቲ በዓል ውራይ ኣይበለትን። ንጎይታና የሱስ ክርስቶስ መጺኣ ወይኒ እምበር የብሎምን። ቃል ኣምላኽ እንታይ ዝብለና? ኣዴና ማርያምሲ ንኹሉስ ኣብ ልባ ተዋህልሎ ነበረት። ኩሉ እቲ ቃልሲ ኣብ ልባ ኣሎ። ብዛዕባ ናይ ጎይታና የሱስ ክርስቶስ ካብ ዝውለድ ኣትሒዙ ስጋብ ናብ እኹል ሰብ በጺሑ ናብ ኣገልግሎት ዝኣቱስ ንኹሉ ኣብ ልባ ተዋህልሎ ነይራ። ስለዚ ነዚ ዝዘከረት ኮይኑ ይስምዓኒ፣ ቃል ዘኪራ። ኣዴና ማርያም ቃል እያ ዘኪራ። እቲ ዝተነገረሉ ቃል፣ እቲ ዝተባህለሉ ቃል፣ ገና ድንግል እንከላ ጥንስቲ ኢኺ፣ ወዲ ክትወልዲ ኢኺ ክትበሃል ከላሲ፣ ከመይ ገይሩ ክኸውን ክትብል ከላ፣ ሽዑ ዝተነገራ ቃል ኣሎ። እዚ ቃል እዚ ንዓኣ መልሕቕ እዩ። እዚ ቃል እዚ ንዓኣ ዘይብተኽ ሰንሰለት እዩ። እዚ ቃል እዚ ሒዛቶ እያ ንዓኣ ትኸይድ። እናተመላለሰ ከሎ ንጎይታና ክርስቶስ፣ ንስኻ ነዚ ቃል እዚ በቃ ኩሉ ግዜ ተሰላስሎ፣ ኩሉ ግዜ ተሰላስሎ። እንተረኺበ እቲአን ቃል ጽሒፈ ነይረ። ኣብ ሉቃስ ቀዳማይ ምዕራፍ ኣብ ሉቃስ ካልኣይ ምዕራፍ ፍቕዲ 19፣ ሉቃስ ካልኣይ ምዕራፍ ፍቕዲ 51 እንድሕር ርኢና፣ ከምዚ ዝብለና ፍቕዲ 19፣ ሉቃስ ምዕራፍ 2፣ ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ትሓስቦን ነበረት። ነዚ ነገር እዚ ጎይታና የሱስ ክርስቶስ ምስ ተወለደ፣ መላእኽቲ ካብ ሰማያት ወሪዶም ነቶም ጓሶት ምስ ተገለጹሎም፣ እቶም ጓሶት መጺኦም ምስ ረኣይዎ፣ ንሳቶም እናመስገኑ ንእግዚኣብሔር ክምለሱ ከለዉ እዩ እዛ ቃል እዚ ትብል ዘላ። ማርያም ከኣ ንኩሉ ነገርሲ ኣብ ልባ ተዋህልሎን ትሓስቦን ነበረት። ተዋህልሎ ነይራ። እንታይ እዩ ዝኸውን ዘሎ እዚ ነገር እዚ? ብርግጽ ቃል መጺኒ፣ ተዋሂቡኒ፣ ወዲ እውን ወሊደ ኣለኹ። ንሱ እውን ተፈጺሙ ኣሎ። ሕጂ እውን ናቱ ከምቲ ሽሙ፣ ከምቲ መንፈስ ኣምላኽ ዝበሎ ሽሙ ሳብጽሉ እዩ ዝብለና። ቅድም ኢሉ ምዕራፍ፣ ኣብዚ ቀዳማይ ምዕራፍ እንድሕር ኣንቢብና፣ ከምቲ መንፈስ ኣምላኽ ዝበሎ ወይ ከምቲ መንፈስ ኣምላኽ ዝገለጸሎም የሱስ ዝብል ስም ኣውጽሉ እዩ ዝብለና። ስለዚ ኩሉ ነገር ይፍጸም ኣሎ። ዝበሎም እግዚኣብሔር ኣምላኽ ከኣ ይንገር ኣሎ። ስለዚ ሕጂ እዛ ማርያም እንታይ ትገብር? ቃል እያ ትዝክር ዘላ። ንሱ ክኢላ ምዃኑ፣ እሱ ጎይታ ምዃኑ፣ ንሱ ክገብር ምዃኑ፣ ንሱ ክመልእ ምዃኑ። ዝጸለየቶ ጸሎት ኣሎ። ኣዴና ማርያም ሉቃስ ቀዳማይ ምዕራፍ 46 ስጋብ 49 ዘሎ። ሉቃስ ቀዳማይ ምዕራፍ 46። ማርያም ድማ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ንኣምላኽ በቲ ምድሓነይ ባህ ይብሎ። ውርደት ባርያኡ ዝረኣየ እቲ ሓያል ዓቢ ነገር ገይሩለይ እሞ ስሙ ቅዱስ እዩ። ብፍላይ እታ ውርደት ባርያኡ ዝረኣየ እቲ ሓያል ዓቢ ነገር እሞ ትብል ዘላ፣ እቲ ውርደት ናታ ዘኪሩ ናብ ክብሪ ዘእተዋ፣ ብድሕሪኡ እንታይ ትብል ኣብቲ 50? ከም ብሓድሽ ከንብባ እየ። ማርያም ድማ በለት፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኽ በቲ ምድሓነይ ባህ ይብሎ። ውርደት ባርያኡ ስለ ዝረኣየ ነቲ ሓያል ዓቢ ነገር ገይሩለይ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶታት ብጽእቲ ክብሉኒ እዮም። ንውርደታ ዘርሓቐ ጎይታ ወሊዳ፣ ንውርደታ ዘርሓቐ ጎይታ ተቐቢላ፣ ንውርደታ ዘርሓቐ ጎይታ ዝተቐበለት ማርያም፣ ካብኡ ንደሓር መንነታ ክቐየር፣ ካብኡ ንደሓር ህይወታ ክቐየር፣ ካብኡ ንደሓር ሰባት ክብላ ወይ ካብ ሕጂ ንደሓር ኩሎም ወለዶስ ብጽእቲ ክብሉ እዮም ክትብል ጀሚራ። ስለዚ ነዚ ቃል እዚኣ ዘኪራ፣ እቲ ውርደት ዘርሕቕ ቃል እግዚኣብሔር። ካብዚ ተበጊሳ እንታይ ትብል ዘላ? ወይኒ እምበር የብሎም። እታ ኣብ ልባ ተዋህልሎ ነበረ፣ ትሓስቦ ዝነበረ እንታይ ክኸውን እዩ? እዚ ውሉድ እዚ ከምዚ እናበለሲ ትብሎ ዝነበረ። ወዲ 12 ዓመት ከሎ እኳ ካብኡ እንታይ እዩ ቤት መቕደስ በብዓመቱ እዮም ዝኸዱ ነይሮም። ቅድሚ ሕጂ ኣይኮን ይገብረን። ኣብቲ ዝደየበሉ ወዲ 12 ዓመት ከሎ ግን ኣብቲ ቤት መቕደስ በይኑ ተሪፉ። ዋላ ሽዑ እውን ከምኡ ኢልዋ ጎይታ የሱስ ክርስቶስ። ዋላ ንሽዑ ተዋህልሎ ነይራ ማርያም። እዚ ነገር እዚ ምስ በላ ተዋህሊላቶ። ተዓቕሮ ነይራ። ኩሉ ነገር ኣብ ልባ ሒዛቶ ትኸይድ። ከም ኣዴና ማርያም ሓቃል የላ። ሓቂ ብዙሕ ኣይተጻሓፈልናን እዩ። ኣብዚኣ ጥራይ ተጻሒፋልና፣ ኣብዛ ሉቃስ ከኣ። ማርያም ዝበለተን ሲ እዚአን ክልተ ነገራት እያ። ካልኣይ ኣይንረኽባን ኢና። ጥራይ ከም ዝነበረት ኣብ ግብረ ሃዋርያት ብሓደ ሓቢሮም ጸልዮም ከም ዝነበሩ፣ ኣብቲ መስቀል ናይ ጎይታና የሱስ ክርስቶስ እውን ንዮሃንስ ሓደራ ክብሎ ከሎ ጎይታና የሱስ ክርስቶስ ንርኢ። ዋላ ሓደ ነገር ክትብል ግን ኣይንሪኣን ኢና ኣዴና ማርያም። ንዚ ኩሉ ክብረታ ከሎ። ሎሚ ዘየለን ዘየለን እናሃቡ እናሃቡ ዝኸዱ ብዙሓት እዮም። ግን ኣብ ኣዴና ማርያም ቃል ኣምላኽ ኣብ ዘይጸሓፈልና እንብሎ ነገር የለን። ግን እግዚኣብሔር ከም ዝዘከራ ንውርደታ ዘኪሩ ዓብዪ ነገር ከም ዝገበረላ ባዕላ መንፈስ ኣምላኽ ትዛረብ ኣላ ተደሪኻ። ስለዚ እቲ ምምጻእ ጎይታና የሱስ ክርስቶስ ኣብ ማህፀና ክሓድር ክጅምር ከሎ፣ እቲ ውርደታ ክርሓቕ ከሎ ንርኢ፣ ክብረት ክመጽእ ከሎ ንርኢ፣ ምትንሳእ ክመጽእ ከሎ ንርኢ፣ ክብረት ንርኢ። እንሆ ካብ ሕጂ ኩሎም ወለዶታት ብፅእቲ ክብሉኒ እዮም ክትብል ጀሚራ። ብርኽቲ ክብሉኒ እዮም ክትብል ጀሚራ። እቲ ዘርሓቐላ ጎይታ ሕጂ እውን ቃል ዘኪራ። እቲ ዘርሓቐላ ጎይታ ሕጂ እውን እሱ ነዚ ውርደት ናይዚ በዓል ውራይ ከርሕቆ ይኽእል ኢላ። ነዚ ሕፍረት ናይዚ በዓል ውራይ ከርሕቆ ይኽእል እዩ። ነዚ ዝሸቕረሮ ዘሎ፣ ዝሳቐዮ ዘሎ፣ ብየማን ጸጋም ዝብልዎ ብዙሕ ሰባት ኣለዉ። እዚ ኩሉ ሰብ ዓዲሙ ዝብልዎ እኮ ብዙሓት ኣለዉ። እዚ ኩሉ ምድላዋት ደኣ ኣበይ ኣሎ? ከምዚ ጌርካስ መርዓ ሂብና ዲኻ ትብል? ከምዚ ጌርካስ ተመርዒና ዲኻ ትብል? ዝብልዎ ባዕሉ እውን ኣይሰማዕ ኣሎ። ስለዚ ኣዴና ማርያም እንታይ ትገብር ዘላ? ወይኒ እምበር የብሎም። ካልእ ፍሉይነት የብሉን። ኣዴ ማርያም ክትሞት ከላ ከኣልነት ናይ ወዳ ስለ ዝፈለጠት፣ ከኣልነት ናይ የሱስ ስለ ዝፈለጠት፣ ኣሜን። እቲ ኣብ ልባ ነገር ተሕድሮ ነበረ፣ ተዋህሎ ነበረ፣ ዝተባህለ ኩሉ እናተፈጸመ ክመጽእ ከሎ፣ እናቐረበቶ እናፈለጠቶ መጺኣ። ይኽእል ምዃኑ። ኣሜን። እቲ ንውርደታ ዝቐየረ። መንፈሰይ ናብ ኣምላኸይሲ ባህ ይብለላ፣ ደስ ይብለኒ ኢላ። መንፈሳ ክሕደስ ጀሚሩ። ከም ብሓድሽ ክውለድ ጀሚሩ። ንሳ ንክርስቶስ ትወልድ፣ መንፈሳ ኸኣ ብሓድሽ ይውለድ። ስለዚ እዚ ነገር እዚ ዝፈለጠት ማርያም፣ እዚ ነገር እዚ ዘለዋ ማርያም፣ እቲኣ ጌራ ወይኒ እምበር የብሉን ክትብል ጀሚራ። ጎደሎ ናይ ኣሕዋት ሪኣ፣ ጎደሎ ናይቲ ውራይ ሪኣ፣ ናብቲ ዝኽእል እያ ከይዳ ጠሪዓ። ስለዚ እቲ ሰብ እዚ ግን ብምዕዳሙ ንጎይታና የሱስ ክርስቶስ ኣይፈለጦን። ኩሎም ኣይፈለጥዎን ንጎይታና የሱስ ክርስቶስ። እታ ዝፈለጠት ኣደ ጥራይ እያ ከይዳ ትነግር ዘላ። ኣይፈለጡን ኩሎም። እንታይ ዝብለና ቃል ኣምላኽ ኣብ ዮሃንስ መጀመርያ ምዕራፍ 1 ካብ 1 ካብ ምዕራፍ 1 ፍቕዲ 9 ክሳብ 10 ዘሎ። እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም መጽእ ነበረ። ኣብ ዓለም ነበረ፣ ዓለም ብኡ ንኾነት፣ ዓለም ግና ኣይፈለጠቶን። ንሳቶም ግን ኣይፈለጥዎን። ጎይታ ምዃኑ ኣይፈለጥዎን። ከም ዝኽእል ኣይፈለጥዎን። ጎደሎም ከም ዝምላእ ኣይፈለጥዎን። ከም ዘጸብቖም ኣይፈለጡን። ንሱ ግን ኣበይ ነይሩ? ኣብ ማእከል ነይሩ። ንሱ ግን ኣበይ ነይሩ? ዕዱም ነይሩ። ስለዚ ቃል ኣምላኽ እንታይ እዩ ዝብለና? ንምቕባል ኣጋይሽ ኣይትረስዑ። ንጎይታ ብምዕዳሙ ሰብ እዚ ተኻሒሱ እዩ። ዕብራውያን 13:2 ኣንብበለይ ፍርሓዊ። ዕብራውያን ምዕራፍ 13:2። ገሊኣቶም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ፣ ምቕባል ኣጋይሽ ኣይትረስዑ። ስለዚ ከይፈለጡ፣ ንከይፈለጠሲ ንዕኡ ዘጸብቕ ተቐቢሉ፣ ነቲ ጎደሉ ዝምልእ ተቐቢሉ። ስለዚ ንምቕባል ኣጋይሽ ኣይትረስዑ። ይርሳዕ እዩ ማለት እዩ። ምቕባል ኣጋይሽ ኣብ ገዛኻ ጥራይ ኣይኮነን። ትሕት ኢሉ ድሕሪ ኣንቢብናዮ እቲ ቃል ኣምላኽ ኣብ ፍርሓዊ ከም ዝበልና ዝጸንሐ፣ ዝሓመሙ፣ ዝተኣሰሩ፣ እዚኦም ንባዕሎም ኣጋይሽ እዮም። ስለዚ እዚ ሰብኣይ እዚ እንታይ ገይሩ? ብምዕዳም ጎይታና የሱስ ክርስቶስ መልኣኽ ተቐቢሉ፣ መድሓኒ ተቐቢሉ። እቲ ኩሉ ዝኽእል ኣማኑኤል ኣብቲ ገዛ ተረኺቡ። ኣሜን። ንሱ እኳ ኣይፈለጦን፣ ግን ብዘይ ፍልጠት ነቲ ኪዳን ዝኾነ ነታ ቤት፣ ዋሕስ ዝኾነ ነታ ቤት፣ ነቲ ሕፍረት ዘርሕቕ፣ ነቲ መከራ ስቓይ ዘርሕቕ ናይቲ ቤት ኣብ ማእኸል ገዛ ጸኒዑ፣ ኣብቲ ቤት ተዓዲሙ ጸኒዑ። ስለዚ ዓለም እኳ እንተዘይፈለጠቶ፣ እቲ በዓል ዋና እኳ እንተዘይፈለጦ፣ እታ ትፈልጥ ኣደ ግን ክተቕርቦ ከላ ኢና ንሪኣ። እታ ትፈልጥ ኣደ ግን ቅርብ ኢላ ነቲ ጎደሎ ናይቲ ቤት ክትነግር እያ ንርኢ። ስለዚ ምፍላጥ ንኣምላኽ ንሰባት ናብ ኣምላኽ ክንደምጾም የኽእለና እዩ። ኣምላኽና እንታይ ከም ዝገብር ድሕሪ ንፈልጥ ኮይና፣ ንዓ ናብ ኣምላኽ ኢና ክንምጽኦ ከለና ነቕርቦ ኣለና ንኣምላኽ ማለት። ስለዚ ብምፍላጥ ንጎይታና የሱስ ክርስቶስ፣ ብምፍላጥ ንእግዚኣብሔር ኣምላኽ ኣዴና ማርያም ነቲ ውራይ ክትፍውሶ፣ ክተጸብቖ ብወዳ ሓሊፋ ንሪኦ ኢና። ኢየሱስ ክርስቶስ ጎይታ እዩ። ስለዚ ኣቦና ኣብርሃም እውን ከምኡ ገይሩ እዩ ዝሓልፉ ዝመስሉ ዝነበሩ መላእኽቲ ተቐቢሉ። እቲ ንነዊሕ ዓመታት ዝጽበዮ ነበረ፣ ክትበዝሕ ኢኻ ዝብል ነበረ፣ ብኦም ንዓመታት ዝብል መወዳእታ ነጥቢ ገይሮም፣ ኣርባዕተ ነጥቢ ገይሮም ዝተነገሩሉ ኣጋይሽ ተቐቢሉ። ንዓመታ ኸኣ ከምቲ ቃል ዝብሎ ኸኣ ኣዴና ሳራ ወሊዳ። ስለዚ ብምቕባል እቶም ኣጋይሽ እዚ ነገር ረኺቡ። ሎጥ ንባዕሉ ከምኡ እዩ ገይሩ። ኣብ ምዕራፍ 19 በቲ ናይ ኣጋ ምሸት እንተን መላእኽቲ ብምቕባሉ ንዕኡን ንቤትን ክድሕን ንሪኦ። ካብ ሶዶምን ጎሞራን ንነፍሱ ክተምልጥ ንሪኣ ማለት እዩ። ስለዚ ንዕድሞ ሰብ ኣፈላላይ ኣይንግበረሉ። ሓወይ ሓፍተይ ክንዕድሞ ይግባኣና እዩ። ተለይ ዓደምናዮ ብምብጻሕ እውን ኣሕዋተይ ንጎይታ ክንቅበል ንኽእል ኢና። ሓደ ግዜ ጸጊት ሓፍትና ንደም ቆልዑ ክትምህሮም ሰሚዐ እያ። እንታይ ኢላ? ሓደ ግዜ ጎይታና የሱስ ክርስቶስ ንሓደ ሰብኣይ ዕድመ ዓዲምዎስ ሕራይ ክመጽእ ኢልዎ። ሰብኣይ ከኣ በዓል ንጎይታ ይጽበ ኢላ። እሱ ይጽበ፣ ጎይታ እዩ፣ ምሉእ ሰብኣይ፣ ጽቡቕ ክዳን ተኸደነ፣ ጎይታ ዝኣክል ክመጸኒ ኢሉ ይጽበ፣ ይጽበ። ይመጾ ሓደ ለማኒ፣ ንዑ ሰጎ፣ ካልእ እውን ይመጾ፣ ሰጎ። ሽዑ እንታይ ደኣ ጎይታ ደንጒኻኒ ምስ በሎስ፣ መጺአ እንዲኹ ጌርካ ሰጊብካኒ። ስለዚ ንመን ንቕበል ኣለና ኣይንፈልጥን ኢና። ግን መላእኽቲ ክንቅበል ንኽእል ኢና። ወይ ንኣምላኽ ክንሰጎ ንኽእል ኢና። ስለዚ ንምቕባል ኣጋይሽ ኣይንረስዕ ኣሕዋተይ። እግረ መገደይ ከመሓላልፎ ደሊ ዝኸውን ረኺቦም እዮም በቲ ንኣጋይሽ ብምቕባል ነተን መላእኽቲ ብምዕዳም። ናብቲ ጽሑፍና ክንምለስ። ሃሌሉያ። ማርያም እዚ ጥራይ ኣይኮነትን ትፈልጥ፣ ንሱ መዕረፊ ምዃኑ ኸኣ ትፈልጥ እያ። ኣሜን። ስለዚ ጾር ናይቲ ቤትሲ ናብ እግሪ የሱስ እያ ኣምጺኣቶ። ቃል ኣምላኽ እንታይ እዩ ዝብለና? ኣብ ቀዳማይ ጴጥሮስ 5:7፣ ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ። ናብ መን ከም ዘውድቖ በዓል ውራይ ኣይፈልጥን እዩ። ሓልየቱ፣ ጾሩ፣ ሰከሙ። እታ ትፈልጥ ማርያም ግን ናብቲ ክፈትሕ ዝኽእል፣ ክሽከም ዝኽእል፣ ከቃልል ዝኽእል ናብኡ ኣምጺኣቶ። ከምኡ ክንገብር ንኽእል ኢና ኣሕዋት። ክንብል ጸኒሕና፣ ጸሎት ጻድቕሲ ብግብራ ብዙሕ ተስልጥ እያ። ከምኡ ኢና ንገብር። ጸሎት ናይ ሓፍትና ጾር ሰከም ሒዝና ናብ እግሪ ጎይታ ኢና ነምጽኦ። ብኡ ኸኣ ፈውሲ ይገብር፣ ብኡ ኸኣ ምጽንናዕ ይገብር፣ ብኡ ኸኣ ምብርታዕ ይገብር። ስለዚ ልክዕ ከምዚ ንብሎ ዘለና ናይ ኣዴና ጻድቕ ከኣ እንታይ እዩ ዝገብር ዘላ? እቲ ጾር ናይቲ ቤት፣ እቲ ጎደሎ ናይቲ ቤት፣ እቲ መከራ ናይቲ ቤት ሒዛ ናብ እግሪ ጎይታና የሱስ ክርስቶስ። ካልእ ኣይወሰኸትን እኳ ወይ ንበር የብሎም። ብዙሕ ዘረባ የድልየን እዩ ጎይታ፣ ይርድኦ እዩ። ገና ከለና ካብ ሕቑሲ ይፈልጥ እንታይ ከም ዘለና። ኣፍና ከይከፈትና ከለና። ማርያም ከማን ከፊታ ኣፋ ወይኒ እምበር የብሉን። ስለዚ ጎደሎ ናይቲ ቤት ብምምጻእ ነቲ ኣብ ልባ ተዋህሎ ነበረት ከም ዝኽእል፣ ከም ዝገብር ጎይታ ምዃኑ ትምስክር እያ ዘላ ንባዕላ። ንሱ እዩ ክብሪ ዝግብኦ፣ ንሱ እዩ ዝዓዮ፣ ንሱ እዩ ዝገብሮ እያ ትብል ዘላ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ድማ፣ "ኣንቲ ሰበይቲ፣ ምሳኺ እንታይ ኣሎኒ? ግዜ ገና ኣይበጽሐን" በላ። ኢየሱስ ክርስቶስ ጎይታ እዩ። ዝገርመኒ ናይ ጎይታና ኢየሱስ ክርስቶስ ዘየዳሉ፣ ገጽ ርእዩ ኣየዳሉ። ኣደይ የብልኒ፣ ደቂ ሓትነይ ኣይብልኒ፣ መሓዙተይ ኣዕሩኽተይ የብልኒ። ፍቓድ ኣምላኽ ድዩ? ግዜ ኣምላኽ ድዩ? ቀዳማይ ፍረ ሓወይ ትንክፍ ኣቢልዎ ዝዛረቦ ነይሩ። ኣልኣዛር ሓሚሙ እናሰማዕናስ ወይ ንፈትዎ ሓውና ሓፍትና ከም ማእኸልና ሓሚሙ እናሰማዕናስ ከይድና ጉያ በፂሕና ክንመፅእ ኢና ንደሊ። ፍቓድ ኣምላኽ ድዩ ንብል ኢና። ኣነ ንስኻትኩም ከምኡ ምገበርና ኣለና ነይሩ። ፍረ ሓወይ ቀዳማይ ኣብ ሓንቲ ስኮት ጎይታ ደየዳሉ። ፍቓድ ኣምላኽ ጥራይ ይጽበ፣ ግዜ ኣምላኽ ጥራይ ይጽበ። ማርያም ኢላቶ፣ ንማርያም ንዕቐዋ፣ እናሸዋ ኣይኮነን ዘሎ። ግዜ ኣምላኽ ግን ኣይኮነን። ሰዓቱ ግን ኣይኣኸለን። ዝገብረሉ ግዜ ኣለዎ። ብግዜ እዩ መጺኡ ናብዛ ዓለም። እቲ ዝገብሮ ኸኣ ብግዜ እዩ ዝገብሮ። ስለዚ ግዚኡ ክጽበ ኣለዎ። እቲ ጎደሎ ጠፊእዎ ኣይኮነን። ንነገሮ ጸሎት ንገብር እኳ ጎደሎና ጠፊእዎ ኣይኮነን። ጎይታ ይፈልጥ እዩ። ጸልዩ ኸኣ ተባሂልና ኣለና። ለምኑ ትረኽቡ ኢኹም፣ ክረሓወልኩም ኢሉና። ስለ ማርያም ዝነበረቶ ኣይኮነን ፈሊጡ። እ? ተወዲዱ ወይ ገለ ኣይበለን። ፈልጥ ጸኒሑ ይርኢ ኣሎ እዩ። ግዚኡ ግን ይጽበ ነይሩ። ሰዓቱ ግን ይጽበ ነይሩ። መዓስ ይገብር? እንታይ ይገብር? ኣብኡ ክውዕል ድዩ? ክሓድር ድዩ? ይፈልጥ እዩ። ኣየዳሉን ንሱ። ገጽ ርእዩ ኣየዳሉን። ኣይፈላለን። ደቂ ዘብዴዎስ ንዝክሮም ኢና። ኣብ ገለ ጽሑፍ ዮሃንስን ያዕቆብን ይብለና፣ ኣብ ገሊኦም ወንጌላት ከኣ ኣደ ደቂ ዘብዴዎስ ይብለና፣ መጺኦም እዮም ዝልምንዎ። ቤተሰበይ የለን፣ መቕረበዮም የለን። ዝግባኣካ መልሲ ኸኣ የለን። ምፍልላይ ዝበሃል የለን፣ ብሓንቲ ዓይኒ ይጥመት። ቅድም ኢለ ተንኪፈ ጸኒሐ። ማርያምን ማርታን የሕዋትና ኣልኣዛር መልእኽቲ ልኢኸና ኣሎ፣ ሓሚሙ ክመጸን ኣይመጸን ግን ንሱ። ሰዓት ግዜ ኣይኣኸለን። እቲ ሰብ ኣልኣዛር ክመውት ኣለዎ፣ ክቕበር ኣለዎ። ክብሩ ክግለጽ። እንታይ ድያ ትብለና ቃል ኣምላኽ እዛ ሕጂ ክንብል ዝጸናሕና ኣብ ዮሃንስ? ኣብኡ ኸኣ ክብሩ ገለጸ እኮ ትብለና። እቲ መርዓሲ ክብሩ ገለጸ። ክብሩ ክገልጽ፣ ስለዚ መጺኡ እኮ ኣብ ዓለም ኣሎ። ቀዲምና ኣንቢብና ጸኒሕና ምዕራፍ 1፣ ንሱ እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ኣብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም ግን ብኡ ኮነት። ዓለም ግን ኣይፈለጠቶን። ኣብ ዓለም ነበረ ይብለና። እንከሎ ተደይፈሊጦሞ ግብሪ ክገብር ኣለዎ ክፈልጥዎ። ተኣምራት ክገብር ኣለዎ ክፈልጥዎ። እቲ ተግባሩ፣ እቲ ናቱ መንነት ብተግባር ክገልጾ ኣለዎ። ስለዚ እዩ ኣብኡ ዝግለጽ ዘሎ። ስለዚ እዩ ተግባር ክገብር ዝግደድ ዘሎ። ተግባር ምስ ገበረሲ ደቂ መዛሙርቲ ካብኡ ሰሚዖም። ግን ደቂ መዛሙርቲ እዮም ዝበሃሉ ዘለዉ። ምስ እዮም ዝመላለሱ ዘለዉ። ምስ እዮም ዝስዕቡ ዘለዉ። ስለዚ እንገብሮ ነገርሲ ናብ ሓደ ሰብ ናብ እምነት ከምፅኦ ይኽእል ማለት እዩ። እንፍፅሞ ነገርሲ ናይ ፅድቂ ነገር እንፍፅሞ፣ ናይ ቅድስና ነገር እንፍፅሞስ ንስድራናስ ናብ እምነት ይእዝዞ። ቅዱሳን ኮይና ክንመላለስ ከለናስ ንዓለምሲ ናብ ፅድቂ ንምፃእ ብተግባርና ከይተዛረብና ከለና። ስለዚ እቲ ልቡስ ዝማርኽ እዩ ነይሩ፣ እቲ ተግባርስ ዝማርኽ እዩ ነይሩ። ነገር ግን ክገብር ስለ ዘለዎ ወይ ኣብ ዓይኖም ብምርኣይ ስለ ዝኣምኑ ደቂ ሰባት፣ ስለ እንኣምን ደቂ ሰባት ኣብ ማእኸሎም እንታይ ዝገብረሉ ተኣምራት ገይሩ ነቲ ጎደሎ ናይቲ ዳስ ክመልኦ ንርኢ። ጽሑፈይ ናብ ወዳእኹ እየ እቲ ትምህርተይ። ስለዚ በዚ ኣብዚ ቀረባ ግዜ እናጸለና ከለና ምስ ኣሕዋት፣ ምስ ዲያቆን ኣሕዋተይ እዛ ቃል መጺኒ ብኡ ቃል ጽለ ነርና። እዛ ማሕበር እዚኣ ሕጂ እውን ጽንብል ክንጽንብል ንብል ኣለና። ናይ ምስረታ ናይ ዓመታት ተመስረተቶ። እቲ ጎይታ ክብሪ ኢየሱስ ኢና ንዕድም ዘለና። ሕጂ ከም መን ንዕድም ኣለና? ንመላለስ ነርና ኢና። ሕጂ 9 ዓመት ኢና ንነብር ዘለና። ሓቂ ፍርሃ? 9 ዓመት። ሕጂ ከም መን ኢና ንዕድም ዘለና? ከም ዝብል ዛንታ ሰሚዐ ኣብ ቀረባ ግዜ፣ ብመዓልቲ ልደት ሲ ንሓንቲ መሓዝኡ ኣምፂእላ፣ ልደት ናይ ጎይታና የሱስ ክርስቶስ ማለት ክሪስማስ። ናተይ ደኣ ቅድሚ ወርሒ እንዲማ ዓመተይ ሓሊፉ ደኣ ልደተይ ደኣ እንታይ ደኣ ኣምፂእኻለይ ተሎ፣ ብምኽንያት ልደተይ ኣምፂኤልኪ ኢልዎ። ሽዑ ኮፍ ኣቢላ፣ እዚ ልደት፣ ልደት ጎይታና የሱስ ክርስቶስ እዩ። ጀስ ናትካ መዓልቲ ይኹን ሎማዓንቲ ኢላቶ። ኩሉ ነገር ኣዳልየስ፣ እቲ ንዓኻ ዘዳለኽዎ ጊፍቲ ይኹን ኩሉ ነገር ንኻልእ ሰብ ተዝህቦ እንታይ ምተሰማዓካ? የሕርቐኒ፣ ጽቡቕ ኣይስምዓንን። ከምኡ እዩ። ንጎይታ ኢልና ዘዳለናዮ ልደት ጎይታ ተባሂሉስ ንሕና ኢና ጊፍቲ ንቀያየር። ንጎይታ እንታይ ንህቦ ኣለና? መዓልቲ ልደት ጎይታ ኢላ ዓለም ተብዕል ኣላ። ንጎይታ ግን ኣይኮነትን ትህቦ። ነንሕዳ ጊፍቲ ትቀያየር፣ ነንሕዳ ሰላም ሰላም ትበሃል፣ ነንሕዳ ክዳን ትቕይር። ንጎይታ ዝኾን ልቢ ግን የብላን። ንጎይታ ዝኾን ፍረ ግን የብላን። ስለዚ በዚ ምስላ እንታይ ክብል ደልየ፣ ሕጂ እውን ኣብዚ ነብዕሎ ዘለና መዓልቲ ልደት ኣይኮነን፣ ልደት ናይታ ቤተክርስትያን እዩ ወይ ልደት ናይ ጎይታ የሱስ ክርስቶስ ኣይኮነን ነብዕል ዘለና፣ ግን ብምኽንያት እዚ ዝገበሮ ጎይታ እዩ ገይሩ። ከም ማሕበር፣ ማሕበር ግን ክትቅጸል ጎይታ እዩ ረድዩ። ን9 ዓመት ቀሊል ነገር ኣይኮነን። ብዙሕ ከውርድ ደይብን እንተለዎ፣ ሕጂ ኸ ንዕድሞ ንሕና መን ኢና ንዕድም ዘለና? እቲ ንህቦ ህያብ ከ እንታይ እዩ? እንታይ ሒዝና ንኣቱ ኣለና እስኪ ናብዛ ታሽዓይቲ ዓመት? እንታይ ሒዝና ኢና ንዳሎ ዘለና ክብል ይደሊ። ልብና ድማ ክንህቦ ይሕሸና። ዝበለጸ ንሱ እዩ። ጎይታ ንህናልካ ከም ዝሓለፈ ኣይኹን። ሕጂ ግን እስኪ ናትካ ኢድ ትሕለፎ ዶ ክንብል? እሱ ጥራይ ዘዋጽኣና። ስለዚ ጌርና ኢና እኮ። ኣነ 5 ዓመት ገይረ ኣለኹ እዚ ማሕበር ካብ ክመላለስ። ብዘን ከዓ 5 ዓመት ከዓ ገይረ ኣሕሊፈ ኣለኹ ማለት ዓመታት። ግን ዓመት ንዓመት ኢና ንቆጽር ነርና እምበር ንድሕሪት ኢና ንምለስ ነርና። ሰጒምና ዲና? ተተሓሒዝና ዲና? በዚሕና ዲና? ሕጂ እውን ንልማድ ኮይንና ከይነብዕሎ። ወልፊ ኮይንና ወይ ስለ ዓመት ዝገበረት ክንገብረላ ኢና ኢልና ንገብር ከይንህሉ። ብፍላጥ ክንገብሮ እየ ስለ ዝደለኹ እየ ዝዛረብ ዘለኹ። ነቲ ጎይታ ክብርስ ንዓድሞ። እስኪ ሰኸተረ፣ ሎሚሲ ንሕና ይትረፈና። ኩሉ ከምኡ እናበልና ሰኸተረ እናበልና እኮ ሓሊፍና እንተኾና ግን ይትረፈና። ሕጂ ግን መወዳእታ ክኾነልና፣ ምእካብ ክኾነልና፣ ምጥዓይ ክኾነልና፣ ምትሕሓዝ ክኾነልና። ብዝሒ ስለ ዘይብልና ኣይኮንኩን ዝዛረብ ዘለኹ። ኣብ ብዝሒ እያ፣ ኣብ ምጥዓይ፣ ኣብ ምትሕሓዝ፣ ኣብ ጾር ንሓድሕድና ምሽኽኻብ። በዚ ነገር እዚ ንኽንሓስብ ንኽንቀኒ ይደሊ፣ በዚ ነገር እዚ ኪዳን ክንኣቱ ክንደሊ፣ በዚ ነገር እዚ ንጎይታ፣ ነቲ ጎይታ ተስፋ ክብሪ ወይ ነቲ ጎይታ ክብሪ ንዓደምና ሎሚ እውን እንገብሮ ዘበለ ቃል ኣምላኽ እዩ ዝብለና። ብቃል ኮነ ብግብሪ ትገብርዎ ብስም ጎይታና የሱስ ክርስቶስ ግበሩ፣ ብኡ ኸኣ ንእግዚኣብሔር ኣምላኽ ኣመስግኑ። እንገብሮ ዘበለሲ ኣነ ክረአ ድየ ዝገብር ዘለኹ ወይ ከም ማሕበር ክንረአ ዲና ንገብር ዘለና? ጎይታ እንታይ ይከብረሉ እንድሕር ኮይኑ? ንጽባሕ እንድሕር ዘፈላለየካ ኮይኑ፣ ዘዋናጅለካ እንድሕር ኮይኑ፣ ዘይተርፈና ምግባር። ልብና ምጥዓይ ዝሕሸና፣ ልብና ምጽባቕ ዝሕሸና። ንዓድሞ እሞ ተኣምር ከኣ ክገብር ይስምዖ። ኣሜን። መንግስቲ እሞ ኣሕዋተይ፣ ክጸብቖ እዩ። ስለዚ ካብ ዝሓለፈ ከጸብቐልና መታን ነቲ ከይፈለጠ ዝዓደሞ ሰብኣይ ኣብ ቤቱ ጽቡቕ ዝገበረ፣ ንሕና ግን ነቲ ንፈልጦ ጎይታ ዳግም ንዓድሞ፣ ብምሉእ ልብና ንዓድሞ፣ ብዘለና ኩልንትናና ንሃቦ። ህይወት ናብርኡ ንፈልጦ ኣለና። ናብራ ጎይታ ምስ ጎይታ ጥዒምና ኣለና። ዝሓለፍናዮ፣ ዘሳገረና፣ ዘብጽሓና፣ ሕጂ እውን ዝረዳና ዘሎ ንፈልጦ ኣለና። ብምሉእ ልብና እንድሕር ተወኪልና፣ ሕጂ እውን ንዕኡ ንስኻ በቃ ሕለፎ እንድሕር ኢልናዮ፣ ከጸብቖ ይኽእል እዩ መወዳእታና። ስለዚ በዚ እንሓገብሮ ዘለና ውራይ፣ እንሓስቦ ዘለና ውራይ፣ ነቲ ጎይታ ክብሪ ዝኾነ ጎይታ ንዓድሞ። ኣብ ልብና ነንግሶ፣ ኣብ ማሕበርና ነንግሶ። ክንገብር ከለናስ ንጎይታ ኢና ነግብር። ክንእዘዝ ከለናስ ንጎይታ ኢና ንተኣዘዝ። ክነፍቅር ከለናስ ንጎይታ ኢና ንፋቐር። ሰብ ንኽሪኦ ውሑዳት ስለ ዝኾንና ወይ ስለቶም ዘየለዉ ኢልና ናቶም ኣቃጫጭ ወይ እንታይ ኣለፋቻ ዲና ኢልና ንገብሮ ከም ኣይንግበር። ካብ ልቢ ይኹን እንገብሮ። ኢየሱስ ክርስቶስ ጎይታ እዩ። ክንጽሊ ኢና እስኪ፣ እስኪ ክንጽሊ ኢና። እስኪ ክንጽሊ ኢና። ነቲ ጎይታ ክብሪ ሲ በቃ ሎሚ እውን ኣብዚ ጉባኤ ተመላለስ ክንብሎ።